ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዝሓለፈ ክልተ ክፋላት ኣብ ጸዳዱ ቁሸት ንዘጋጠመ ናይ ምርሻን ተግባራት ንዕኡ ዘነጽር ትሕዝቶ ብተኸታታሊ ነቕርበልኩም ከም ዘለና ዝፍለጥ እዩ። ህዝቢ ቁሸትን ከባቢኡን ከኣ ነቶም ኣብኡ ፋሕ ኢሎም ተዘርዮም ዘለዉ ብሰንኪ መግዛእቲ ከኣ ተረሺኖም ተቐቲሎም ዘለዉ ካብ 350 ክሳብ 400 ዝበጽሑ ሰማእታት ኤርትራ ንዕኦም ብምኽንያት ሓድሽ ዓመት ዘዳለውዎ ናይ ምኹስኳስን ማይ ምስታይን መስርሕ፣ ከምኡ እውን ንዕኦም ክብርን ምሃብ ዝተዳለወ ጽምብል ወይ ስነ ስርዓት ብዝምልከት ዘቕረብናልኩም፣ ሎሚ ድማ ሳልሳይ ክፋሉ ሒዝናልኩም ቀሪብና ኣለና። ነዚ እነቕርቦ ዘለና ትሕዝቶ ሳብስክራይብ ክትገብርዎ፣ ብወገንኩም ሼርን ላይክን ክትገብሩ ኸኣ ንምሕጸነኩም። ምኽንያቱ ንዓና ምትሕግጋዝ ከምኡ እውን ናብ መላእ ዓለም ምዝርጋሕ ስለ ዝኾነ፣ እቲ ኤርትራዊ ታሪኻዊ ሃገራውነት ከኣ ኣብ መላእ ዓለም ተዘርጊሑ ዘሎ ኤርትራዊ ክፈልጦ ስለ ዘሎ፣ ኣብ ውሽጥን ወጻእን በብወገንኩም ዝከኣለኩም ክትገብሩ ንላበወኩም። ሕጂ ናብ ትሕዝቶና ክንኣቱ ኢና። ጸጋይ ቀሺ ተኽለሰንበት፣ ዕድሜና ኣኽቢርካ ሎሚ ተሳቲፍካ ርኢናካ ኢና ኣብዚ ዝነበረ ስነ ስርዓት። ብዛዕባኡ ኸኣ ሕጂ ከተዕለና ኢኻ። ንስኻ ገለ ፍጻሜ ዕላል ሰሚዐ ኣለኹ። ሓደ ከልቢ፣ ናትኩም ከልቢ ይመስለኒ፣ ካብዞም ኣብዚ ዝርሸኑን ዝቕተሉ ዝነበሩ ሓንቲ ጉንቦኢት ምስ ሰዓታ ሒዙ ናብ ገዛኹም ከም ዝመጸ፣ እቲ ከልብኹም በገባብ ዘይተቐብረ ማለት እዩ። ምስ ተረሸኑሲ ናይ ሓደ ካብኦም እታ ኢዱ ምስ ስጋኣ ሒዙስ ናብ ገዛኹም ከም ዝኣተወ ሰሚዐ እሞ፣ እስከ ከመይ ከመይ እቲ ዛንታ ንገረኒ። እወ፣ ክብሪ ሃበልና። ጸዳዱ፣ ብዛዕባ ጸዳዱ ክዛረብ እንተኾይነ ኣነ ጸዳዱ ዳርጋ ምሰታና ዕድሜና ልክዕ ኣብቲ ሰዓት እቲ ኣኒሕና ከብቲ ኢና ነጓሰ ነርና፣ ኣባጊዕ ገለ መለ። እዚ ጸዳዱ ኸኣ እቲ ድርሸንሉ ዝነበሩ ኣከባቢ ብዙሕ ከብቲ ስለ ዘይከዶ ቁሩብ ሰጉሉ ስለ ነበሩ ሳዕሪ ነይርዎ። እተን ጥሪትና ኩሉ ሻዕ ሕሽካይን ምስ መጻኻ ናብኣ ናብታ ሳዕሪ ዘለዋ ጥራይ ድጎያ። ሕጂ ነተን ከብቲ ክትመጽእ ክትመልስ ክትጎዮ ከለኻ ኩሉ ሻዕ ናብኡ ናብቲ መቓብር ትኣቲኻ። ኣብኡ ብዙሕ ነገር ኢኻ ትርኢ። ርእሲ ትርኢ፣ ዘይተቐበረ፣ እግሪ ትርኢ፣ ወፂኡ። ዝኾነ ነገርስ ናብኡ እንድሕር ኣቲኻ ዘይትርኢ ነገር የለን። ሕጂ ብዛዕባ ጸዳዱ ክትዛረብ ተኾንካ ኩሉ ሰብ ህዝቢ ቁሸት ንጸዳዱ ዘይፈልጥ የለን። በገባብ እውን ይቕበር ኣይነበረን? ኣይቅበርን እዩ ነይሩ። ኣይቅበርን እዩ። ዋላ ፈይፈይ እዮም ዘብሉ። ዋላ ንክቐብሩ ክመፁ ከለዉ፣ ክሃርሙ ክርሽኑ ክመፁ ከለዉ ኣይግደሱልካን እዮም። ቅድም ቅድም ትሕቲ ዕድሜና ነርና፣ ንሕና ጓሳት ነርና። ኣንተ ዘወር በል ከዚ ጥራይ እዮም ዝብሉኻ። ኣብኡ ከለኻ ጠጠው ኢልካ ከለኻ ደፊኦም ደፊኦም የእትውዎ። ቀቲሎሞም ከዓ በገባብ ኣይክድንዎም እዮም ነይሩ። ሕጂ ምስዚ ዝኾነ ነገር ናይ ግድን እዩ። ከልቢ ድዩ ዋላ ገለ ድዩ ዋላ ገለ ድዩ ክወስድ ናይ ግድን እዩ እንድሕር ዘይተቐበረ። ከልቢ ከዓ ናህና ነይሩ፣ ከልቢ ነይሩ። ልክዕ ኣብኡ ለሚዱ፣ ኣብኡ ለሚዱ ጉንቦ ኢድ ተሸኪምዎ መፂኡ ንገዛ። ንገዛ ተሸኪምዎ መፂኡ። እቲ ከልቢ ሓያል እዩ ነይሩ፣ ብዙሕ ኣይፍታሕን እዩ ነይሩ። ዳሕራይና ምስ በርትዐ ፈቲሕናዮ፣ ምስ በርትዐ ምስ ፈታሕናዮ ከዓ ናብኡ ገፁ ለሚዱ እግሪ እዚ ኢድ ሕጁ ክመፅእ ጀሚሩ። ኢድ ሕጁ መፂኡ ሕጂ ነቲ ኢድ ኣብኡ ኮፍ ኣብሎ ኣብቲ መደቀሲኡ ተኺሉ ኣብታ መደቀሲቱ እዩ ኮፍ ደብላ ክበልዓ። ሕጂ ዋ እምበር በሊዑ ጸጊቡ መፂኡስ ኣብኡ ተወሳኺ እዩ ሕጂ ወድ መፅእ። እዋ፣ እዋ፣ እቲ ሰዓት እኳ ሰዓት ዘረባ ብዘረባ እዩ። እቲ ጉንበ ኢድ ግን ሓቂ እዩ። ኣብኡ ኣምፂኡ ኮፍ ኣቢልዎ፣ ኮፍ ምስ ኣበሎ ኣደይ ንሰይቶ ሓወቦይኒ መፃ ሪኦ ማለት እዩ። ንሕና ከም ናይ ንእስነት ሰብ ኣምፂኡ፣ ሰብ ኣምፂኡ ንብል መፂአን ኣብኡ ኮፍ ኢለን በኽየን። ኣደይ ንሰይቶ ሓወቦይኒ ስጋብ ነልዕሎ ገለ መለ በኽየን ምስ ኣልዓልናዮ ኣብቲ ዝግብኦ ውሰድዎ ኢለን ኣብቲ ቤተክርስትያን ጥቓ ቤተክርስትያን እዩ ገዛና። ኣብኡ ፊሕርና ፊሕርና የእቲናዮ። ቀቢርኩማ ነታ? ቀቢርናዮ። ዋ፣ ሕጂ ብዛዕባ ጸዳዶ ክዛረብ ተኾይነ ግን እዚ ዝዛረቦ ዘሎ ሰብ እዩ። ልዕሊኡ ክዛረብ ኣይክእልን እዩ። ዋላ ሓንቲ እንታይ እሞ ገሊጭዎ እዩ እቲ ህዝቢ። ብዛዕባ እቲ ከልቢ ግን ናህናዩ ኣደይኒ ሰይቲ ሓወቦይኒ በኽየን ኣብኡ ሰብ ተኣኪቡ ኣልዒልና ኸዓ ንቤተ ክርስቲያን ኣፍራዛን ባዴላን ሒዝና ኸድና። እዋ፣ እቶም ስዉኣት ግን ሕጂ ሰይቲ ሓወቦይ ሓደ ሓዋ ከምኡ እተረሸነ ነይርዋ። ብዛዕባኡ ልዒለን ግን ቀጻሊ ክስታይ ይገብራ። ካልእ ግን እቲ ዝዛረቦ ሰብ እሱ እዩ እምበር፣ ቅድም ዝተዛረብና ስለ ተዛረቦ ሰብ ኢና ትም ኢልና እምበር እንተዛረብና ተገሊጹ ስለ ዝኾነ። የቐንየልና ጸጋይ ቀሺ ተኽለሰንበት፣ ክብረት ሃበልና። ክብረት ሃበልና። ክቡራትን ክቡራንን ተኸታተልትና፣ እዚ ኣልዒልናዮ ዘለና ጉዳይ ከቢድ ጉዳይ እዩ። ንሕጂ እውን ካብኡ ክንወጽእ ኣይኮናን። ሕጂ እውን ተወላዲ ቁሸት ዝኾነ ግን ከኣ ነዊሕ ዓመታት ኣብ ገድሊ ወይ ንእስነቱ ዘሕለፈ ኢና ዓዲምናዮ ዘለና። ሙሉእ ስሙ ከምኡ እውን ሞይኡን ብዛዕባ ጸዳዱ ወይ ከኣ እዚ ሰማእታት ተረሺኖምሉ ዘለዉ ቦታ ዘለዎ ስምዒትን ርእይቶን ከካፍለና ዓዲምናዮ ኣለና። ፈለማ ከኣ ስለቲ ዕድሜና ኣኽቢርካ ርእይቶኻ ከተካፍል ምምጻእካ ኣዝየ ኣመስግነካ። እሞ ሙሉእ ስምካን ከምኡውን ብዛዕባ ጸዳዱ እንታይ ክትብለና ትደሊ? ጽቡቕ። ሽመይ ረዘነ ወልደማርያም ወይ ወዲ ሸቃ እየ ዝበሃል። ተወላዲ ዓዲ ቁሸት እየ። ብሓፈሽኡ እዚ ሕጂ ኣብዚ ናብ ኣምስት እንዳ ዜና ዘዛርበኒ ዘሎ ኸኣ፣ ኣብዚ ጸዳዱ ብብዝሒ ከባቢ 300-400 ተረሺኖም ከም ዘለዉ፣ ዋላ ኣብ ሜዳ ከለና እውን ንሰምዕ ነርና፣ እርሸኑ ኣለዉ ጸዳዱ ተባሂሉ። እዚ ድሕሪ ናጽነት እውን ስጋብ ኮሊሎም ናይ መንግስቲ ኣካላት ይኹኑ ደቂ ዝዓዲ ይኹኑ ኮሊሎም መሪኡና ነይሮም። ሕጂ ንክወፅእ ብዙሕ ተዘሪብዎ እዩ፣ ግን ኣይተዘርበን፣ እታ ኣይተተግበረን። ብሓፈሽኡ ግን እዚ ኣብዚ ዘሎ ተሰዊኡ ሬሳታት ልክዕ ከምቲ ካልእ ተጠርኒፉ እቲ ዝግበር ተገይሩሉ፣ ዋላ ብደረጃ ዓዲ መንግስቲ ተፍቂዱ ዝኾነ ጸገም የብልናን። ንሕና ዝኾነ ክንገብረሉ፣ ሓወልቲ ድዩ ክግበሮ ካልእ ድዩ ክግበሮ፣ ጥራይ ፍቓድ ኢና ንሓትት ዘለና እሞ፣ ሕልናና እውን ክቐስን እንተኾይኑ እሳቶም ካብቲ ዘለውዎ ኣብ ንቡር ቦታ ክኣትዉ ጥራይ እየ ዝዛረብ ኣነ። ካልእ ብዙሕ፣ ነቲ ኣግራብ ሓደ ክልተ ኢሎም እተኸልዎ፣ ኣነ ካብ ዝሰምዓ ስጋብ ሕጂ ገረብ ካብ ትትከል ስጋብ ሕጂ ዋላ ከም ኣካየዲ ናይቲ ቦታ ኮይነ ነቲ ግራብ ነጠጥዖ ኣለና። ኣብ ሳልስቲ ማይ ነስትዮ። እቲ ግራብ እውን ርኢኹሞ ትኾኑ ኢኹም፣ ጽቡቕ ኣሎ፣ እናጠጥዐ ከይድ ኣሎ። ጥራይ ናይዞም ሰማእታት ኣብ ፈቐድኡ ተቐቢሮም ዘለዉ ንሶም ተጠርኒፎም ክእከቡ ጥራይ እቲ ድሌትናን እቲ ምልማንናን። ስለዚ እዚኣ እያ እታ ዘረባ ናተይ። ክቡራትን ክቡራንን ተኸታተልትና፣ ኣብ ጸዳዱ ቁሸት ኣብ ዘሎ ፓርክ ሰማእታት ሓደ ካብቶም ንጡፋት ነቲ ኣግራብ ከኣ ንነዊሕ ዓመታት እናተኸናኸነ ካብ ዘዕብዩ ዘለዉ ሓደ ኢና ሕጂ ዓዲምናዮ ዘለና። ምሉእ ስምካ፣ ከምኡውን ኣብዚ ጸዳዱ ዘለካ ንጥፈታት፣ ክሳብ ሕጂ ከ እንታይ ሰሪሕኩም ከም ዘለኹም ኣጠቓልል ኣቢልካ ክትነግረና። ኣነ ማና ሃብተ፣ ሃብተ ተምኖ በሃል፣ ተወላዲ ዓዲ ቁሸት እዩ። ሕጂ ኣነ ጠቕላላ ኣብዚ ቅድሚ ምምሕዳር ቁሸት እየ ነይረ። 88፣ 89 ከም ዋና ጸሓፊ ነይረ ማለት እዩ ኣብዚ ዓዲ። ሕጂ ከምኡ እናገበርና እንዳኸድና ከለና፣ ሓፋሽ ውድባት እዚ ብኣሞይ ገሊጸዮ ነይረ። እሱ ምድጋም በዓል ወዲ ባሓይ ዝበሃል ገሊጸዮ ነይረ። መን ኢኻ ትብሎ? ሕምብርቲ። እወ፣ ሕምብርቲ ምስ ሓዉ፣ ሽሙ እኳ መልኣከ ገብረህይወት፣ ምኪኤል ገብረህይወት። እዚኦም ሓፋሽ ውድባት ነይሮም። ካብ ባዶ ሽዱሽተ ተላኢኾም ናባይ ሰድዎም ማለት እዩ። ባዶ ሽዱሽተ ካብ ሕጂ ንነዚኣቶም ልኡኻት ናህና ስለ ዝኾኑ፣ መንቀሳቐሲ ብሕምብርቲ ስለ ዘይግብኦም፣ ስለ ዘይወስዱ፣ ኣብቲ ዓዲ ስለ ዝፍለጡ፣ ንስኻ እንዳተሓባበርካዮም ጉዕዞ ምሳኻ እዮም ክቕጽሉ እበሃል። ንእሽቶ ወረቐት ጽሒፎም ናባይ ሰድዎ። ሕራይ ኢለ ኣነ እቲ ሕድሮም ተቐቢለ ንቕጽል ስራሕና። እዚ ንእሽቶይ ኣብ መንጎ ስራሕ እንዳተጓዕዘ ከሎ፣ ኣብዚ ናይ መገዲ ዓዲ ጓዕዳድ ሓሊፉ ንእሽቶይ ላንድ ሮቨር ትሕዞ ማለት እዩ። እታ መንቀሳቐሲት ይሕይኻ ኣብኡ ከሎ ብኡ ትሓቅቕ። ሕጂ ምስ ተወደአት፣ እሱ ኣብዚ ምስ መጸ ልኡኽ ልእኽ ካብ ዓድና ስለ ዝወሰደ ካብ ቁሸት ማለት እዩ። መጽእ ከምዚ ከምዚ ኣጋጢሙ ኢሎ ኢሉ ኣብ ሕምብርቲ ነዞም ዓካትን ጋባን ዝሸይጡ ንሓደ ወዲ ዓድና ነግሮ። እሱ ሽዕኡ ንዓይ መሳርሕትና ስለ ዝኾነ ኣብቲ ስራ ኣመራር ስለ ዝነበረ በምሓራ ማለት እዩ። እንታይ ከምዚ ከምዚ ጌርካ ኔርካ እብለኒ፣ ሓሶት ኣይገበርኩን እብሎ ምእንቲ ነቲ ስራሐይ ከየጋልጸንን ማለት እዩ። ሕራይ በል እብለኒ፣ ጽቡቕ ናቱ ትቐሰን ምስቲ ንእሽተይ ጉዕዞና ንቕጽል ማለት እዩ። ንቕጽል ካብ 88 89 ኣከባቢ እቲ ጉዳይ ይፍለጥ። ተፈሊጡ ኣብ ኣስመራ በየናይ ንጻእ፣ ከከም ሽጣራና ጌርና ንጻእ፣ ኖኖ ብሓባር እባ ንጻእ ተባሃሂልና ብብሎኮ ብኔው ብናይ ጎዳይፍ ናይ መርሓኖ ጌርካ ተጠዊኻ እዩ ዝእቶ ነይሩ እንዳ ረቕረሳ። ብኡ ተጠዊና ንኣቱ ለይቲ ንነቅል ኩላህና ማለት እዩ። ሓሙሽተ ሰብ ንኸውን ኣቲና ውጭ ሩባ ገርገር ንኣቱ። ኣብ ገርገር ኣቲና ከምዚ ከምዚ ኣጋጢሙ ንብሎም ማለት እዩ። ነቶም ሓለፍቲ ነሩ በዓል ትሪባ በዓል ችክን ነይሮም ኣብኡ። ሕራይ በሉ ዕርፉ ክስዖይ ስጋብ እቲ እዋን ትሓልፍ። ኖኖ ኣነ ይምለስኒ የብሎም። ክወፅእ እየ ንሜዳ ብሎም። እሳቶም ኣብዚ ሓራይ ወፂኡ ነይሩ በዓል ተሰነይ ኣብ ኣቕርደት በልምደታት ነቲ ግዜ ጠፋፊኦም ክምለሱ ይምደቦም ማለት እዩ። ኣነ ብኡ ገይረ 90፣ 89 ኣብቲ መወዳእታ 90 መጀመርታ ይወፅእ ንሜዳ። ካብኡ እሳቶም ኣጠፋፊኦም ነቲ ክስታት እንታይ ሕጂ መፅእ ካሜራ ሕጂ ናይ ኩሉ ናይዚ ምዕባለ ዝነበረ ናይቲ ከተማታት እንዳሰኣሉ ነስመራ ኣቱ። ኣብ ብሎኮ ዓዲ ሰግዶ ሓያል ተፍትሽ ነይሩ። ኣብታ ናይ ቀዳመይቲ ቀያሓት ኣይተረኽበትን። ኣብታ ጥቓ ቤት መኻእ ዝነበረት እታ ካሜራ ትርከብ ማለት እዩ። እታ ካሜራ ትርከብ። ኣብዚ ማእከል ከተማ እዩ ነይሩ ቤት ጽሕፈቶም፣ ትኻምቦ በሎ ጥቓ ባርዶ እስታ ሕልፍ ኢልካ ኣብኡ ትኣቱ እታ ክስታያት። እሳቶም ንእስር ቤቶም ከይከዱ ከለዉ ንዓኣ ተቐቢሎም ናይ ኣምሓራ ነገር ደሓን እዩ የፋንውዎም። ነዚኣ ግን ሰብ ልኢኩም ትወስድዋ ብሉ። እንተፈተሹ ኩሉ እቲ ምዕባለ ኣብኡ ይጸንሕ። እሳቶም በቲ ተታሒዛ ኢሎም ከይከዱ ኮታ ይርከቡ። ይርከቡ። ይኽትከት ነቶም ምስኡ ዝነበሩ ኣለዉ ስጋዕ ብህይወቶም ሕጂ በዓል ተኽሉ የማነ ዝበሃሉ በዓል ወዲ ማና ከማን ዓዲ ሰግዶ እሳቶም ወፂኦም እሱ ብኣኣ ተረሺኑ ማለት እዩ። ሕጂ እዚ ተረሺኑ ንሕና ከዓ ብኣኣ ጌርና ከምቲ ዝብለካ 90 ሜዳ ወፂና። ብድሕሪኡ ሕጂ ኣብዚ እዚ ክስታት ምስ ተረኣየ፣ ነዚ ምስ ረኣና ኩሉ ኩሉ ኣታኽልትን ገለታትን ጌርና 4 ዓመት 5 ዓመት ኮይኑ ንሕና ከም ክስታይና ከም ሕልናና እዚ ተዓብይዎም እንዳልና ለይትን መዓልትን ንኹስኩስ ማይ ነስቲ ኣለይ መለይ ንብሎም ኣለና ስጋብ እዚ ዕለተ ሎሚ ማለት እዩ። እንታይ ሕልናዊ ዕግበት ይህበካ? ሕልና ደኣ እሞ ልዕሊ እቲ ናይ ገዛና ማሕረስ ድዩ ገለ ድዩ ትወፍሮስ ብእውነት ናብዚ ክትከይድ ዕግበት ዝስምዓካ። ከመይ እንድሕር ኢልካኒ ነዚ ብርሃን እዚ ብርሃን ሂቦምና ዝኸዱ እኮ ሳሎኦም እዩ እዚ ብርሃን እዚ ተረኺቡ ዘሎ። ዓቢ ዕግበት ኣሎ። ዋላ ንኸይድ ኣይንኸይድ ሓንቲ ሰኪሎ ሒዝና ወይ ከዓ ሓንቲ ፍራዛ ሒዝና ዋላ ስራሕ ያለዎ ልክዕ ከምዚ ሰራሕተኛ ናይ ንግሆ ንኸይድ ፈዱስ ፈዲሽና ናይ ኣጋ ምሸት ከዓ ኣብኡ ንመፅእ። ንእለታስ ዋላ ሓንቲ ኮስኳስ ጌርካ እንተመፂኻ እታ ሓንቲ ፍየሪ ከምዚ ኮይና ኣላ ኢልካ ወይ ቅምቅም ኣቢልካያ እንድሕር ከይድካ እዚ ንዓኻ ዕግበት እዩ። የቐንየልና። እወ፣ ኣረ። ተጋዳላይ ማና ክብረት ይሃበልና። ኣቶ መንግስተኣብ ክፍለየሱስ ሓደ ካብቶም ኣብዚ ዝነጥፉ ኢኻ። ብዛዕባ ጸዳዱ እውን ብዙሕ ኣፍልጦ ኣለካ። ብዛዕባ እዚ ኣብ ቁሸት ዝርሸኑ ዝነበሩ ሓፋሽ ውድባት፣ ውፉያት፣ ምሩኻት፣ ከምኡ እውን ንጹሃት ኤርትራውያን እሞ እስከ ብዛዕባኡ ኣጠቓልል ኣቢልካ ተዘክሮኻን ብዛዕባኦም ከኣ ኣብ ከመይ ክዓርፉ ከም ዘለዎም እንታይ ክትብል ከም እትኽእል እቲ ርእይቶኻ ተዘክሮኻን ከተካፍለና ኢኻ። ጸዳዱ ዓቢ ታሪኽ፣ ዓቢ ዛንታ ዘለዎ ቦታ እዩ። ማንም ሰብ ክሪኦ ከለዎ ጸዳዱ እዩ ሽሙ። ብሽም ጸዳዱ ግን ጀጋኑ ኣሕዋትና፣ ኣያታትና፣ ኣቦታትና፣ ኣሕዋትና ዝተሰውእሉ፣ ዝተረሸኑሉ ቦታ እዩ። እዚ ጸዳዱ ሕጂ ከም ማንም ጌርና ንሪኦ ንህሉ ንኸውን፣ ከም ማንም ግን ኣይኮነን። ጸዳዱ ማለት ታሪኽ ሒዙ ዘሎ፣ ታሪኽ ሓቒፉ ዘሎ ቦታ ናይ ጀጋኑ እዩ። ኣብቲ እዋን እቲ ብዶዘራት ኣምጺኻ ይመጻ እሞ እተን ዶዘራት፣ ዶዘራት ፍሒረን ምስ ከዳ ድርሸኑ ከዓ መጹ። ስጋዕ ዓወት ንሓፋሽ እናበሉ ዝስውኡ፣ ስጋዕ ዓዶም ዝነግሩ ነይሮም እዮም። ሕጂ ማለት ኣብቲ ዝነበርናሉ ጓሶት ስለ ዝነበርና፣ ንኣሽቱ ስለ ዝነበርና ክንርስዖ ንኽእል ንኸውን። ግን ብዝተፈላለየ መንገዲ ምስዞም ኣሕዋትና ክንዕልል ከለና ናተይ፣ ናይቲ ሓደ፣ ናይቲ ሓደ ከምዚ ክገልጽዎ ዝጸንሑ እቲ ታሪኽ ዝመስል። እዞም ስዉኣት እዚኣቶም ከዓ ንሕና ከም ከባቢ ቁሸት ማለት እየ፣ ቦትኦም እንተ ኣዕሪፉ ናይ ብሓቂ ንሕና ቅሱናት ኢና። ምኽንያቱ እቲ ጅግንነቶም ወይ እቲ ታሪኾም ቦታ መዕረፊ ተረኺብዎስ ሓወልቲ እንድሕር ተተኺልዎ ንሕና ቀሲና ኢና። ምኽንያቱ ንውሉድ ወለዶ ክነተሓላልፎ እንተ ደኣ ኮይንና ንሕና ከም ሰብ፣ ከም ኤርትራውያን፣ እሶም ከዓ ከም ብጾትና ኣብቲ መደቀሲኦም እንተደቂሶም እፎይታ ኣለና። ሰላም። እዚ ንመንእሰይ ወለዶ፣ ኣመጻጽኣ ታሪኽ ናይ ኤርትራ እንድሕር ርኢና፣ ናጽነት ዝተገብረ ቃልሲ፣ ድሕሪኡ ንልኡላውነት ዝተኻየደ ደማዊ ኲናትን ቃልስን፣ ብዙሕ መስዋእቲ እዩ ተኸፊሉ። መንእሰይ ከኣ እዚ ታሪኽ እዚ ክፈልጦ ክኽእል ኣለዎ እሞ፣ እግሪ መገዱ እውን ናይ ጸዳል ብዙሕ ታሪኽ ኣለዎ። ምኽንያቱ በብመገዱ ኤርትራዊ ብብዙሕ ኩርናዕ እዩ ተቓሊሱ፣ ብብዙሕ ኩርናዕ ከኣ መስዋእቲ ከፊሉ እዩ፣ ሰንኪሉ እዩ፣ ደኺሙ እዩ። ግን እቲ ጽቡቕ ነገሩ ሃገር ኣምጺኡ፣ ነታ ሃገር ከኣ ኮሊዕዋ፣ ኣብ ዓለም ትፍለጥ ገይርዋ እሞ፣ ሕጂ ከኣ ምስዚ ዘለናዮ 21 ክፍለ ዘመን ከኣ ዝተፈላለየ ፖለቲካታት ወይ ሸርሕታት እውን ኣብ ልዕሊ ኤርትራ ይካየድ እዩ። እንድሕር ኣስተብሂልና፣ ምስዚ ተሓሒዝካ እንታይ ክትብሎ ትደሊ ነቲ መንእሰይ? ዝያዳ በዚ ሕጂ ትገብሩልና ዘለኹም ቃለ መጠይቕ ከየመስገንኩ ኣይሓልፍን እየ ኣነ። ምኽንያቱ እቲ ህዝቢ ይፈልጥ ኣሎ። ምኽንያቱ እቲ ቅድሚ ሕጂ ዝተገብረ ክንደይ ካብ ወጻኢ ምስግናን፣ ክንደይ ካብ ወጻኢ ዮሃናን ጽቡቕ ታሪኽ ገሊጽኩምልና። እዞም ኣሕዋተይ ኣጆኹም ቀጽልዎ። ስጋዕ እንታይ ትሓስቡ ኣለኹም ክንሕግዘኩም ንብል ብዙሓት ኢና ረኺብና። ስለዚ እዚ ወለዶ እዚ ንሕና እንተዘየውሪስናዮ፣ ንሕና ነበርቲ ኣይኮንናን። እዚ ንዛረቦ ዘለና ንሳቶም ካብ ወሪሶም ከኣ ከማና በዓል ኣቦይሲ ከምዚ ኢሎም ይዛረቡ ነይሮም ንኽብሉ ኢና ንዛረብ ዘለና ወይ ከኣ ንገልጽ ዘለና ወይ ከኣ ክነውርሶም ደሊና ዘለና። ታሪኽ እዚ ከኣ ቀሊል ኣይኮነን። ምኽንያቱ ናይዚኦም መስዋእቲ እግሮም ተሃሪሞም ጨፈቕፈቕ ዝበሉ፣ ሒቖም ዝተመሊጡ፣ ምስ ምጉሎም ዝተሰውኡ እዮም ጀጋኑ። እዚኣቶም ከኣ ከምዛ ኣቐድም ኣቢለ ክገልጻ ዝጸናሕኩ ኣብታ መዕረፊ ቦታኦም እንተ ኣትዮም፣ ኩሉ እዚ ህዝቢ ቁሸት ዘይኮነስ ኩሉ ብምሉእ እዚ ከባቢ በዚ ዝሓልፍ መንገዲ ጻዕዳ እምባ ኮነ ዓዲ ምሰ ዋላ ጻዕዳ ክርስትያን እሪኦም ነይረ እየ፣ እሰምዓ ነይረ እየ። ስለዚ ኣብዛ ቦታ ንብላ ዘለና መዕረፊ ቦታኦም እንተ ኣትዮምልና ግን ንሕና ከም ሰባት ቅሱናት ኢና። የቐንየልና፣ ክብረት ሃበልና መንግስተኣብ ክፍለየሱስ፣ ክብረት ሃበልና። ክቡራትን ክቡራንን ተኸታተልትና፣ ሕጂ ኸኣ ሓደ ካብቶም ገዳይም ተጋደልቲ ኢና ዓዲምናዮ ዘለና። ተጋዳላይ መሓሪ ዘርአ ይበሃል። መሓሪ ዘርአ ኣብዚ ከባቢ ኣቦኡ ብግፍዒ ቅድሚ እዚ ናይ ቁሸት ጸዳዱ ዝተቐትልዎ እዩ። ብዛዕባኡን ብዛዕባ እዚ ናይ ቁሸት ጸዳዱን ዘዘንትወልና ስለ ዘለዎ ንሎሚ ዓዲምናዮ ኣለና። ሓደ ካብቶም ንጡፋት ነዚ ጉዳይ እውን ቀሲኑ ዘይሓደረሉን ኣብ መዕለቢኡ ክበጽሕ ዝጽዕር ዘሎን እዩ። ተጋዳላይ መሓሪ ዘርአ፣ እስከ እንታይ ክትብለና ትደሊ? ኣብ ልዕሌኻ እውን ብደርግ ዝተፈጸመ ግፍዕታት እውን ኣሎ፣ ብፍላይ ኣብ ወላዲኻ እሞ እስከ ኩሉ ጠቓልል ኣቢልካ ዘንትወልና። እወ፣ ኣነ ብዝኾነ፣ ኣነ ኣብ ቁሸት ተወሊደ፣ ኣብ ቁሸት ዓብየ፣ ክሳብ ሻድሻይ ክፍሊ፣ ሻብዓይ ክፍሊ በጺሐ ኣብዚ ቁሸት። ካብኡ ዳርጋ ኣብቲ ሓፋሽ ውድባት ገለ ተመዲበ ነይረ፣ ኣብ 76 ገለ። ካብ 76 ክሳብ ኣብ 78 ኣብ ውፉያት ሓሊፈ ማለት እዩ። ኣብ 83 ተኣሲረ፣ ኣብ 85 ወፅየ ካብ እስሪ ቤት። ካብ 85 ክሳብ ናጽነት ከኣ ኣብ ተዋጋእ ሰራዊት ተመዲበ ክሰርሕ ጸኒሐ። ምናልባት ኣብቲ ዝተኣሰርኩሉ 83 ክሳብ 85 ነይሩ። ደሓር ኣብ 88 ምድምሳስ ናደው እዚ እውን ርእሰይ ተኣሪመ ሰንኪለ ማለት እዩ። እንዳ ስንኩላን ኣትየ። ደሓር እውን በዚ ብላምብሬታ ገረ ኣብዚ ስርሐ ይነጥፍ ኣለኹ ማለት እዩ። ሓፈሻዊ ኣብቲ ዝነበርኩ ታሪኽ ክምለስ፣ ብንእሽተይ ከለኹ ኣቦይ ልክዕ ኣብዚ ከባቢ ኣብዛ ጥቓ ጸዳዱ እዚኣ ነይሮም ፈታሽ። ኣቦይ ከኣ ኣብታ ጥቓ ሰርሕ ነይሩ። ስታላ እንዳ ስታላ ምስ ጣልያን እዩ ዝሰርሕ ነይሩ። ምስ ጣልያን ዝሰርሕ ምስ ነበረ ሕጂ ተመሲሑስ ንገዝኡ ንክኸይድ እዩ። ተመሲሑ ንገዝኡ ንክኸይድ ልክዕ ኣብዚኣ ይቐትልዎ ማለት እዩ። ክቐትልዎ ከለዉ ልክዕ ኣብ ርእሱ እዮም ሃሪሞሞ፣ ኣብኣ ቁሩብ ሓመድ ድብድብ ኣቢሎሞ። እዚ ዓዲ ዳርጋ ፍርቁ ሃዲሙ እዩ ነይሩ። ገለ ዝነበሩ ውሱናት ሰባት ነይሮም። ሕጂ ኣነ ንእሽተይ ወዲ 17 ገለ እየ። መዓስ እዩ? ኣብ 75 እዩ። 75 ወርሒ 7 ገለ እዩ፣ ክረምቲ እዩ። ሕጂ ኣነ መፂኦ ኣብዚ ሕለፍ ስለ ዘይነበረ ኣቦይ ደንጊኒ እሞ ደሃይ ኣቦይ ክፈልጥ ብሎም ኣብዚኣ። ንሶም ካብዚ ትራክስኻ ከም ቦይ መዓት ሰራዊት እዮም እዚ። ኣቦይ ኣብቲ ጥቕኡ ስለ ዝነበረ ሕራይ ኪድ ኢሎምኒ ይኸይድ ኣነ። ይኸይድ እሞ ነዞም ሰራሕተኛ ሓቶም። ሕጂ እቶም ሰራሕተኛ ክልተ ሰብ እዮም ንምሳሕ ከይዶም ነይሮም ካብቶም ብጾቶም። ኣቦይ ንቑሸት፣ ሓደ ኸኣ ጎጆ ብልዎ በዓል ጻዕዳ ክሽታን እዩ። ተመሲሖም ክመጹ እንዳተጸበይዎም፣ ሕጂ ጎጆ መጽእ እሞ ኣቦይ ድንጉይ። ጥይት ከኣ ሰሚዖም ኣለዉ። ልክዕ ኣብታ ግራትኩም ክትበጽሕ ኢሎም፣ ኣብታ በራኽ ግራትና ነይራ። ኣብታ በራኽ ግራትኩም ጥይት ሰሚዕና፣ ግን ከመይ ጌርና ንረኣዮ ኢሎም ፈሪሆም። ምንቅስቓስ ኣይነበረን። ማርያ እዮም ዘፍርህዎም ነይሮም እዞም ሰራዊት። በቃ ዝረኣይዎም ማዕዶ ኸኣ ሃርሙ ስለ ዝነበሩ። በሉ እምበኣር ኣነ ክኸይድ እየ ናብኣ ክሪኦ እየ። ከመይ ጌርካ ክትሪኦ ቀትሉኻ እንድዮም። ደሓን ብኦም ገረ ክኸይድ እየ። ብኦም ገረ ከይደ ኣቦይ ኣብኣ እንተሎ ኣልዒለ ንቤተክርስትያን እየ ክወስዶ፣ ካልእ እንታይ ክገብር እየ ኣነ ብሎም። ሕጂ እሞ ክትልክመና እንዳበለ ሓደ ዓርኩ እቲ ጎጀ ማለት እዩ። ደድሕረይ ይመጽእ። ደድሕረይ ይመጽእ። ሕጂ ብዛ ብሎኮ መጺኣ ኣነ ከምዚ ኢሉ ኣቦይሲ በዚኣ ካብ ስራሕ ክመጽእ ከሎ ኣብዚኣ ተሃሪሙ ኣሎ። እዞም ሰራሕተኛ ከይርእይዎ ከዓኒ ፈሪሆም። ሕጂ ኣነ ክሪኦ ኣቦይ ተኾነ ክፈቕዱለይ ኣልዒለ ከኣ ንቤተክርስትያን ክወስዶ ብሎም። ሕጂ ህድ ህድ ኢለን እተን ወታደር። ሕጂ ሓደ ኮፍ ኢሉ ነይሩ እቲ ኣስር ኣለቃ፣ "ትችላለህ፣ ትችላለህ" ይብለኒ። "ትኽእል ኢኻ፣ ትኽእል ኢኻ" ምስ በለኒ ሕጂ ኣነ ይኸይድ ማለት እዩ። ዋ፣ እሞ ሰብ ንጸውዕ ብለኒ እቲ ጎጀ። ካብ ዓዲ ሰብ ንጸውዕ። ሰብ ጸዊዕና እንታይ ንበር ነቦኻ ከመይ ጌርካ? እሞ እታ ወዲ፣ ሕጂ ንረኣዮ እሞ ምስ ኣረጋገጽና ንሱ ምዃኑ ሰብ ንጽውዕ። ሕጂ ግን ከመይ ጌርና ብሎ፣ ኣነ ኸይድ ደድሕረይ ይመጽእ ከኣ እሱ እንዳፈርሀ ከይድና ንሪኦ። ቁሩብ ሓመድ ግብር ቢሎምሉ ኣብዛ ርእሲ ሓንቲ እምኒ ፍሕር ፍሕር ቢሎ ተራእኹ ንሱ። በል ሕጂ ቀስ ኢልና ዓው ከይበልና ሰብ ሓገዝቲ ንጸውዕ። ሓገዝቲ ጸዊዕና ኣልዒልና ንቤተክርስትያን ንወስዶ ብሎ ንኸይድ እሞ ሕጂ ምስ ከድና ገለ ገለ ሰባት እንዳረኸብና ከለና ደቂ ሓወቦይ ነይረን ዋላ ኣደይ ነይራ እዚአን ሰሚዐን ኣውያት ብጽብጻና። ሕጂ ነቶም ሰብ ሒዝና ኣብዛ እንዳ እስቲፋኖስ ክንበጽሕ፣ ኣብዛ ናይ ዓዲ ወሰን ክንበጽሕ፣ እተን ኣውያት ምስ ገበራ ንሳተን ልክዕ ኣብዛ ጸዳዱ ኣብዚኣ ኮይነን ብሬን ገይሮም ነዛ ዓዲ ዕምብሮ ገብርዋ። ዋ፣ ኪዳ ብለን ሕጂ ባግራይ ዝብልዎ ነይሩ፣ ኪዳ ተመለሳ ንስኻትክን። ዓወት ክትከልኦ እዚ ቆልዓ እዚ ኩሉ ጽዒሩ ብሎን እተን ቆልዓ ሰበይቲ ይምለሳ፣ እቶም ሰብኡት ጥራይ ንመጽእ ማለት እዩ። እቶም ሰብኡት ጥራይ ምስ መጻና ሕጂ ምስ ኣፍቂዶም ምስ ረኣዩ እዞም ሰራሕተኛ ብጉያ መጹ ኩሎም ግፍጥ ኢሎም መጹ። ኣይትሓዙናን ከማን ዳርጋ ባዕሎም ኣልዒልና ሽዑ ብኡ ጌርና ንገዛ ከየእተና ብኡ ጌርና ንቤተ ክርስቲያን ንቐብሮ ማለት እዩ። ሕጂ እዚ ኣቦይ ብኸምዚ ሞይቱ፣ ኣቦይ ጥራይ ኣይኮነን፣ ኣብዚ በዓል ኣቦይ ባሻይ ተኽለ ገለገለ ከማን ኣለዉ ብዙሓት ኣብዚ ዓዲ ስቕ ኢልካ ሰራሕተኛ ኣብዚኣ ክሰርሑ ኢሎም እንዳዋፈሩ በዛ ግንባሮም ዝቐተልዎም ብዙሓት እዮም ከም ኣቦይ ደኣ መሰሉ። ኣነ ግን ሓደ ኣቦይ ማለት እዩ ከምኡ ገይሩ። ዋላ ብድሕሪኡ ግን እውን ኣብቲ ስታይ ኣነ ኣባጊዕ ሒዘ እየ ነይረ፣ ተምሃራይ እየ፣ ጥራዝ ከዓ ሒዘ። ሕጂ ጥራዝ ሒዘ እንዳንበብኩ ሓደ መዓልቲ በቲ ታሕቲ ከምዚ እንተበልኩስ ይመጹ ኣምሓሩ። ኣርባዕተ እየን። ሕጂ እቶም ክልተ ነዚ ብረቶም ከምዚ ገይሮሞ፣ እቶም ክልተ ከዓ ጃላ ኮይኖም መጹ። ሕጂ ኣነ ነዘን ኣባጊዕ ሒዘ ስቕ ኢለ ኣነ የንብብ ወረቐተይ። ድሓር ኣንተ ንዓ ብሉኒ። እሺ ኢለ ጎየ ከይደ። ግባ እዚ ኢሎምኒ። ጉድጓድ ነይራ ሓንቲ ተደብያ፣ ዓባይ ጉድጓድ ነይራ ኢላሲ ተደብያ ግባ እዚ ኢሎምኒ። ኣትየው ቁመተይ ትኽውለኒ እያ። ሕጂ እተን ክልተ እተን ብረት ዝሓዛ ከምዚ ገይረና ናብኡ። እተን ክልተ ነቲ ደዑል፣ ነቲ ዝኣርሓ ማለት እዩ፣ ናይተን ኣባጊዕን ሓንቲ ሽበን ከመይ ዝበለት ካብተን ክስታይ መሪጸን ተሸኪመን ወስደአን ማለት እዩ። ወስደአን ሕጂ ኮፍ ካብዚኣ ከይትወጽእ ኢለን ኣነ ሱቕ ኢለዋ። ሕጂ ምስ ከዳ ቁሩብ ስጉም ምስ በላ ቀስ ኢለ ርእሰይ እንዳቐልቀልኩ፣ ርእሰይ እንዳቐልቀልኩ ርእየን። ንውሕ ደለ ምስ ከዳ ፍሪ ኢለ ካብኣ ወሪደ ብጉያ ናብዚኦም መጻኒ። ኣብዚ ነይሮም ኣባጥር። ሕጂ እሶም ተረድኡኒ እንተሓገዙኒ ኢለ ብጉያ መጽእ። ሕጂ ደይበ ኣብዞም ኣባጥር ኣንታ፣ ኣንታ፣ እንታይ ኢሎምኒ? እንታይ ትገብሩ ኢሎምኒ? ከምዚ ኢሎም ኣትዮም እዚ ኣባጊዕ ወሲዶምለይ እሞ ትረድኡኒ ደልየ። እዚ ድርዮዎች ናቸው ኢሉኒ። ተደሊኻ ትራክ ኤፍ እዩ ማእከላይ ቦታኦም። ትራክ ኤፍ ከይድካ ክትጥርዕ ትኽእል ኢኻ፣ ኣብኡ ኣለካ እቲ ሓላፊኦም ኢሉኒ። ኣነ ብጉያ ንትራክ ኤፍ እኸይድ ማለት እዩ። ጥንጣ እንዳ እሱራት ዘለያ ትራክ ኤፍ ትፈልጣ ትኸውን። ኣብኣ ከይድ ሕጂ ነቲ ዋርድያ ከምኡ ብሎ ደሓር ከይዱ ነቲ ኮረኔል ነግሮ። ከምዚ ኢለ ሓደስ ከምዚ ኢሎም ወሲዶምለይ ኢሉ ይመጽእ። ሕጂ ይመጽእ እቲ ኮረኔል እሞ ተለልዮም ሕጂ ተኸይድካ ብለኒ። እወ ለልዮም። ሕጂ ጅብ ኣምጺኡ ሓደ ወተሃደር፣ ክልተ እምበር ክልተ ኮማንድስ ነይሮም ምስኡ ንዓይ ሒዝኒ ይኸይድ ማለት እዩ። ትራክ ቢ እዮም ነይሮም ንሳቶም። ንትራክ ቢ እዮም ዝወስድዎም። ሕጂ ወሪድና ንድለይ በሉ ኢሎም ንደሊ ኣብቲ ጎደጉድ ንስእን። ሕጂ ነቲ ዋርድያ ኣበይ ከይዶም በዓል ክስቶ፣ በዓል ክስቶ ብሎም። ጠላ ለመጠጥ ቤት መኻእ ከይዶም ብሎ። ስዋ ንክሰቲ ቤት መኻእ ከይዶም ብሎ። እሞ እዚኦም ኣይኮኑ ወሲዶምልካ ብለኒ። ንሕና ኣብዚኣ እንዲዮም መጺኦም ርእዮም እንዲዮም ብላኒ። እሞ ስኢንናዮም ኣብዚ። ኣበይ ደኣ ክንርኢ ሕጂ ካብዚ ሓሊፍና ብለኒ እቲ ኮረኔል። እስከ ኣብቲኣ ኸ ብሎ ሕጂ። ሕራይ ኪድ ርአ። ጉድጓድ ነይራ ኣብታ ታሕቲ እያ። ብጉያ ኣብኣ ኸይድ ኣብኡ ኮይኖም ሕጂ ኣብቲ ጉድጓድ ደንጎላ ገይሮም ፉፍ ኣብለይ ንዓይ። ኣነ በተግ ኢለ ሃድም፣ ሽዑ እቶም ኮማንድስ ምስኡ ነበሩ ብጉያ መጹ። እቶም ኮማንድስ ብጉያ መጺኦም ብረቶም ከምዚ ገይሮም ኣብኡ ጸኒሖም እቶም ወተሃደራት ነንሓድሕዶም ክበኣሱ ደልዮም። ኣነ ኣብ መንጎ ተው ተው ኢልዎም ዘፈጥ ዘፈጥ እንዳለ መጺኡ ጎዩ እንዛ ካልኣይ ዝኾን ኮረኔል ግደፉ ግደፉ ጥራይ ውጹ ንዑ ኢልዎም። ኣባጊዕ ከምዚ ገይርኩም ወሲድኩም ኣይወሰድናሉን። ኣትየ ርእይ ተበልኩ ሕጂ ነቲ ርእሰኒ ነቲ መዓናጠኒ ደርብዮም ኣብ ቴንዳ ጠቕሊሎም ብጸፊሕ እምኒ ጸጥ ጸጥ ኣቢሎም ናብኡ ረኽበን። ነዋል ኣብዚ ብሎ ኣይተን። ኣብዚ ነብልካ ሓሪዶሞ ንብሎ። ደሓን ደሓን ንዓ ንዓ ተረዲእኒ ኣሎ ኣብልኒ። ንኸይድ ትኸፍልዎ ንብሎም። ሕጂ ወለድኻ ኣለዉ ዶ ብለኒ። ኣቦይ ሞይቱ እዩ። ኣደይ ግን ኣላ ብሎ። ኪድ እምበኣር ነዴኻ ጸዋዕያ ሰዓት 2 ኣብቲ ቤት ጽሕፈት ምጸና ነዴኻ ሒዝካ ብለኒ። ሕጂ ኣነ መጽእ ነደይ ክጽዋዕ ኣብዚ። ነደይ ክጽዋዕ ኣብዚ ቁሸት ምስ መጻኹ፣ ሕጂ ነደይ ክትከዲ ከምሳይ ከምዚ ገይሮም ኣባጊዕ፣ ከምዚ ገይሮም በሊዖምለይ ይብላ። ሕጂ ኣደይ ንዓይ ሕራይ ኢላሃኒ፣ ከይዳ ከኣኒ ንሰብ ትጽውዕ፣ ሓዙለይ ትብል ንዓይ። ሕጂ ናይዚአን ኣባጊዕ ኣይንደሊ፣ ገለ ኣይንደሊ፣ ነቦኻ ቀቲሎም፣ ሕጂ ኸኣ ንዓኻ ቀትሉ። ሕጂ ኸኣ ኣይትኸይድን ኢኻ፣ ኣየድልያናን እየን። ሕጂ ሓዙለይ ንዑ ኣብይኒ ኢላ ነቶም ሰብ ትጽውዖም። ክሕዙኒ ማለት እዩ ንዓይ። ኣነ እዚኣ ምስ ሰማዕኹ መሊቖ ጎይ ማለት እዩ። ኣርክብኒ ኢለ ይጎይ ማለት እዩ ናብ ገጸይ። እጎይ ሰበይቲ ደድሕረይ፣ ደድሕረይ ኣይቀበጸትን ትመጽእ ኣብኡ። መጺኣ እንደይ መጺኣ ብሎም ናይ ሓዘን እያ መሊሳ፣ ሓድሽ ሓዘን እዩ ዘለዋ ናይ ጽባሕ። መጺኣ ተታሒዝና ንኸይድ ኣብኡ። ሕጂ በስ፣ ንስኻ ክንደይ ትግምተን ይብሉኒ ንዓይ። ኣነ 60 60 ሞት 20 ብሎም። ንሳቶም ከኣ በሬ መሰለው እንዴ? በሬ መሰለ? ሕራይ ንስኹም ከ ክንደይ ትኸፍሉ ብሎም ንሱ ከኣ እቲ ኮረኔል። 15 15 30 ብር ንሰጣለን። ኖ፣ 120 እየን ገሚታ ኣነ። ሕጂ ደይ እንታይ እዮም ዝብሉ ዘለዉ ትብሎ፣ እቲ ኣምሓርኛ ኣይትሰምዑን እያ። ሕጂ ዝወድኽን፣ 120 ንብል ኣሎ፣ እሶም ከኣ 30 ቅርሺ 15 እየን ይብሉ። ሕጂ ደይ ክትሃድም ጥራይ ኣደል፣ ደሓን፣ ደሓን፣ ደሓን ጥራይ ዝኾነ ኹን፣ ደይ ደቅና እዮም በሊዖም፣ ደሓን፣ ደሓን፣ ደሓን ጥራይ ሃቡና ክንከይድ ትብል ሕጂ ደይ። እቲ ኮማንድስ ከምኡ ምስ በላ። ሕጂ እቲ ኮረኔል፣ እስኹም 30 ኢልኩም፣ እሱ 120 ኢሉ፣ 60 ትብዎም። ኣይንህብን ኢና ብል። ደሓን፣ ደሓን፣ ካብ ቤት ጽሕፈት ክቦም እየ፣ ካብ ደሞዝኩም ከዓ ቁረጽ እየ ኢሉ። ሒዙና ኸይዱ ናብቲ ትራክ ኤፍ፣ እተን ሰልዲ ባነደይ። ከምዚ ኢለ ኸዓ እቲ ሽግርሲ እንዳተንከባለለ መጺኡ፣ ዳርጋ ኣነ ሕጂ ኣብ 76 ይውደብ ማለት እዩ፣ ሓፋሽ ውድባት። ምስ በዓል ዳንኤል ማእከለ፣ ዳንኤል ጠርናፊና 78 ናብ ወርሒ 6 ኣቢልና ሕጂ ናብ ውፉያት ንሰጋገር ማለት እዩ። ናብ ውፉያት ተሰጋጊርና፣ ሕጂ ናብ ውፉያት ምስ ተሰጋገርና፣ ኣብዚ ክንመጽእ፣ ኣብዚ ነስመራ ክንሓልፍ፣ ኣብዚኣ ኣነ ክበጽሕ ከለኹ እዞም ክልተ ስታይ ኣጋጣሚ ረኽቦም ማለት እዩ። ዝርሸኑ። ሕጂ እቲ ሓደ ውረድ ኢልዎ፣ እቲ ሓደ እቱ ቅልጥፍ ኢሉ ኸይዱ ናብዛ ጸዳዱ። እቲ ሓደ ዳርጋ ኣብይዎም። በዚ ሰለፍ ጠበንጃ ጥዕም ዘብልዎ። እቲ ሓደ ግን ዓወት ንሓፋሽ ጥራይ እዩ ዝብል ከምዚኣ ኢሉ፣ ሕጂ ኣነ ሓሊፈ ኣለኹ ኣብቲ ውፉይ ሓፋሽ ውድብ ኣብ ሽዑ። እዚኣቶም ሕጂ ብታ ላዕሊ ብታ ጥርዚ ወሲዶም ክልተ ጥራይ እንድሕር ኮይኖም ኣብኡ እዮም ዝርሽንዎም፣ ኣብታ ላዕሊ። ንዓሎም ንድፋዕ ኢሎም ዝኹዓትዎ ኣሎ፣ ኣብኡ ጠረግ ጠረግ ኣብልዎም፣ ባዴላ ገሮም መልእዎ፣ ኣብዚ ኸዓ ነይሮም ሰራዊት። እንተ ደኣ ብዙሓት ኮይኖም ግን ዶዘር እዮም ዘምጽኡ ንግሆ። ዶዘር እንድሕር ምጽኦም በስ ክርሽኖ ተዳልዮም ኣለዉ ኢና ንብል ንሕና። ፍሉጥ እዩ። በብወገንና እዞም ናይ ባዶ ሽዱሽተ ዝነበርና ሽዑ ናይ ግድን ሰዓት፣ ብዝሒ ዝርሸኑ፣ ሒዘንኦም ዝመጻ መካይን ገለመለ፣ እዚ ኩሉ ጸብጻብ ብመንገዲ ጠርናፊና ነይሩ ዳንኤል። ኩላ እዚኣ ግድነት ሰዓታ ሓሊና ክንባ ኣለና ንባዶ ሽዱሽተ ማለት ንሕልፍ እቲ ስራሕና ኩሉ ግዜ። ሕጂ እዚኣ ኩሉ ግዜ እንድሕሪ ብዝሒ ኣልዎም ዶዘር እዮም ዘምጽኡ ንግሆ ፍሉጥ እዩ። ኩሉ እዚ ዓዲ እዩ ዝፈልጦም። እንተ ደኣ ውሑዳት ኮይኖም ግን ኣብታ ላዕሊ ምጽኦም ጠረግ ጠረግ እዮም ዘብልዎም። ሕጂ ከምዚ እንዳበልና ንርኢ ነርና፣ ንኸይድ ንሕልፍ ንባዶ ሽዱሽተ፣ ደሓር ንሕና ንፍለጥ ኣብ 83 ንፍለጥ እሞ ብማርያም ግቢ ንተሓዝ። ማርያም ግቢ ተታሒዝና ድሕሪ ክንደይ ኲናት ማለት እዩ፣ ኣብ 85፣ ኖ፣ ኖ፣ ድሕሪ ዓመትና ንሰምበል ንሓልፍ። ድሕሪ ዓመት ኣብ ሰምበል ሓሊፍና ኣብ 84 ኮለና ሕጂ እዞም ምሩኻት ሽዑ እዮም ደጋጥሙና። ሕጂ ምሩኻት ነይራ። ሕጂ ናይ ምሩኻት ማራ ኢና ንሕና ንፈቱ። ፖለቲካ እሱራት ኢና። ንሕና ጥራይ ግን ኣይኮናን። ዳርጋ ኩሉ እቲ ህዝቢ ምሩኻት እንተ ደኣ ክጻወቱ ኮይኖም ቀዳም፣ ኩሉ እቲ ህዝቢ ደላቶ 50 ሳንቲም ኣምጺኡ ናብኣ እዩ ዘጥፍኣ። ሻሂ ከይሰተኻ ኢኻ ትቕኒ እንድሕር ምሩኻት ክጻወቱ ኮይኖም። ምኽንያቱ ብርቱዕ ጸወታ ኣሎ ማለት እዩ። ቮሊቦል ንጻወት ነይርና ኣብቲ ውሽጢ። ብውድድር በብካሜርኡ። ሕጂ ናቶም ካሜራ ክትጻወት እንድሕር ኮይና እቲ ጸወታ ብርቱዕ እዩ። ምኽንያቱ እቶም ናህና እቶም ኣምሓሩ እዮም ብርቱዓት። ንሳቶም እዮም። እቶም ምሩኻት ግን ነዊሕ ዝገበሩ ስለ ዝኾኑ ብጣዕሚ ሓያላት እዮም። ሕጂ ብጣዕሚ ኢና ንፈትዎም ንሕና፣ ምኽንያቱ ኣይፈርሁን እዮም ንሶም። ስማሸር ክሃርሙ ከለዉ ኣታ ኣድጊ እንዳበሉ እዮም ዝሃርሙ። ሕጂ ንሕና ማራ እዩ ደስ ዝብለና፣ ሽዑ ንሕጎስ ኢና። ኣታ ኣድጊ እንዳበሉ እዮም ዝሃርሙ። ማራ ብፍላይ እዚ ኢማም ዝብልዎ ነይሩ ሓደ እምብዛ ንፈትዎ መስማሸር እዩ። እዚ እንድሕር ወፂኡ ብጣዕሚ ኢና ንሕጎስ። ካብቶም ምሩኻት እዩ። ሕጂ እዚኦም ኣብኡ ከለዉ ናይ መግቢ ምሕሳም ገብሩ፣ ኣድማ ገብሩ ማለት እዩ። ዳርጋ ባእሲ ገይሮም ነናሕድሕዶም ዋላ። ሕጂ እንታይ ገብራ እተን ኣምሓሩ ብረት ገይረን ክዓርቅኦም ድየን ኮነ ኢለን፣ ጠረግረግ ኣብላሎም ኣብኡ የውድቓሎም። ዳርጋ ሰለስተ ኣርባዕተ ኣውዲቐናሎም። ሓደ ካብኣተን ከማን ዋርድያ ኮይኑኡ ዝነበረ ንዓኣቶም ስሒተን ንኮይኑኡ ዝነበረ ዋርድያ ይቐትልኦ የውድቕኦ። ሕጂ እዚ ተገይሩ፣ እቲ መግቢ ምሕሳም ተገይሩ፣ ሕጂ መን ሽሙ ነይሩ ሽዑ? ናይ ኤርትራ ኣመሓዳሪ ሲ መርዕድ ንጉሰ ነይሩ። መርዕድ ንጉሰ ባዕሉ መጺኡ፣ ሕጂ እንታይ ኮንኩም? ቁሩብ ትዕግስቲ ደይትገብሩ? ወላ እቲ ሃገርኩም እኮ ሽግርኩም ክትፈትሑ፣ ዓቕሊ ትዕግስቲ ደይትገብሩ ብሎ። ሕጂ እቲ ኢማም፣ እቲ ኣድጊ፣ እንታይ ዲኻ ኢትዮጵያ ትፈትሓልና? ንሕና ህዝባዊ ግንባር ክትፈትሓልና እያ ባዕላ ብሎ። ሕጂ እቲ ዓጃቢ ብረቱ የዕሚሩ ክሃርሞ ፍትን እሞ ተው ተው ብሎ እሱ። መርዕድ ንጉሰ ግደፍ ግደፍ እብሎ፣ ሱቕ እብል። ንጽባሒት ሕጂ፣ ምስ ንጽባሒት ይጅምር ሾ። ንጽባሒቱ ጀሚሩ፣ እቶም ዓይኒ ዓይኒ ዝነበሩ ንሕና ንፈልጦም ብጣዕሚ ንፈትዎም፣ በብሓሙሽተ፣ በብሰለስተ፣ በብሸውዓተ እናገበሩ ከባቢ 20 እምበር ዝያዳ እኳ እዮም ብለኒ ማእከለስ። ኣነ ግን እቲ በቲ ዝርዳእኒ ከባቢ 20 ዝኾኑ በብሓሙሽተ፣ በብ10፣ ብሽዱሽተ ኣብዘን ሰሙን ዘይትመልእ ንብምልኦም ኣምጺኡ ኣብዚኣ ርሽኖም ማለት እዩ እቲ ኣመሓዳሪ። ትእዛዝ መርዕድ ንጉሰ ማለት እዩ። እወ፣ ትእዛዝ። መጀመርያ መጺኡ እንዲ ባዕሉ ኣብታ ዓቕሊ ዘይትገብሩ ክብሎም ከሎ፣ ክጻረፎ ከሎ ገለስ ኩሎም እቶም ምሩኻት እዮም ዘዕልሉና ከምኡ ኢሎም። ምኽንያቱ ኣብ ምንታይ ትረኽቦም ሕጂ? ኣብታ ጸወታ፣ ኣብታ ኩዕሶ ገለገለ ትረክብ ኢኻ። ዋላ ትምህርቲ እውን ንምሃር ነይርና ኣብኡ። ኣብታ ትምህርቲ እውን ይመጹ ነይሮም፣ ይመሃሩ። ሕጂ እቲ ዕላልቲ ትረኽቦ ኢኻ ካብኣቶም። ከምዚ ኢሎም ሕጂ ካብ ኩሉ ኸኣ ዘሕርቐካ ከኣኒ እቶም ኣብታ ገዛ ዓይኒ ዝነበሩ መንእሰያትን ብርቱዓትን ንፉዓትን ዝበሃሉ ንብምልኦም ከምዛ ጸብሒ ብላዕላያ ጉልል ትብል፣ ጉልል ኣቢሉ ንብምልኦም ኣብዚኣ ረሺንዎም። ብጣዕሚ ዝስምዓኒ ናይዚኣቶም። ብዝኾነ ንሕና ኣብ 85 ወርሒ ሓደ ካብኡ ንወጽእ፣ ካብኡ ወጺእና ንወጽእ። ኣነ ኸኣ ኣብኣ ከለኹ ሽዑ ይስለፍ፣ ኣብ ተዋጋእ ሰራዊት ምደብ። መጀመርያ 101 ተመዲበ፣ ደሓር ኣብ ተኽሊጥ፣ ምስ እንዳ 70 በጺሕኒ። ምስ እንዳ 70 ከለኹ ኣብ 88 ምድምሳስ ናደው እዝ ኸኣ ርእሰይ ይህረም። ከምኡ ሰንኪለ ናይ ሓደ ጎኒ ምቑርመል መስት ኣጋጢምኒ። ኣብቲ ክፍልታት ናይቲ ብርጌድ ጸኒሐ። ኣብ 93 92 ምስ እንዳ ስንኩላን ይመጽእ ይጥርነፍ ማለት እዩ። ኣብ 98 ላምብሬታ ገርና ንጣየስ ማለት እዩ። ንጣየስና መነባብሮይ ሕጂ ብላምብሬታ መርሕ ኣለኹ። ሕጂ ኣነ ነዚኣቶም ብዓይነይ ዝሪኣኹሞም ዝፈልጦም እውን ስለ ዝኾኑ ኩሉ ግዜ ከብደይ እዮም ዝቐርጹ ንኽሪኦም ከለኹ። ምኽንያቱ ሲ ተቓሊስና ናጽነት ኣምጺና ብድሕሪኦም ነቲ ዝሃቡና ሕድሪ። ግን ነዚ ኩሉ እዚኦም እንዳረኣናዮም ኣብኣ ተሰጢሖም ሲ ምስክርነት ዘይብሎም ኣብዚኣ ሲ ሓወልቲ ሲ እዚኣ ንዓይ መዓንጣ ኣይትቐርጸኒ። ሓወልቲ ናይዚኣቶም ሲ ኣብዚ ክንድዚ ዝኣኽሉ ኤርትራውያን ተረሺኖም ሲ ሓወልቲ ካብ ናይ ኣስመራ ተቓለስቲ ናይ ኣስመራ ተጋደልቲ ዝነበሩ ምስክርነት ሓወልቲ ኣብዚኣ ክትግበር ብጣዕሚ ኣነ ነዚኣ ለይትን መዓልትን ኣይተደቅሰኒ እያ በቃ። ድቃስ የብለይን። ሕጂ ብዝተኻእለ መጠን ሲ ብደረጃ መንግስቲ ድዩ ብደረጃ ዓዲ ድዩ ተወሃሂዱ እዚ ዞባ ነዚኣ እንተዝገብርስ ክንደይ ሰብ ምቐሰነ። እቲ ንሪኤን ነበርና ዓይንና ከዓስ በጃና ሓሊፎም ዓወት ንሓፋሽ እንዳበሉ ኣብዚኣ እንዳተሰጥሑስ ንሕና ከኣ ብድሕሪኦም ነዚኣ ሰላም እዚኣ ርኢናስ ቁሩብ ክንገብሮ ዝግብኣና ዘይምግባርና ብጣዕሚ እያ ተሳቕየኒ እሞ ኣብዚኣ ሕጂ ኩሉ ተተሓባበረና መንግስትን ህዝብን ጽቡቕ ነይሩ ይብል። የቐንየልና ተጋዳላይ መሓሪ ዘርአ ስለቲ ስምዒትካ ምክፋልካ፣ ርእይቶኻ ምክፋልካን ተመኩሮኻ እውን ዝሓለፍካዮ ገድሊ ጽሙቕ ኣቢልካ ዝወረደካ ግፍዕታት እውን ጥርንፍ ኣቢልካ ስለ ምንጋርካን ምክፋልካን ኣዚና ነመስግነካ። ክቡራትን ክቡራንን ተኸታተልትና፣ ሕጂ ኸኣ ሓደ ካብዚ ናይ ብጸዳዱ ወይ ከኣ ኣብ ቁሸት ዘጓንፍ ዝነበረ ቅድሚ 30 40 ዓመታት ኣብ ምምጻእ ናጽነት ዝቃለሱ ዝነበሩ ሓፋሽ ውድባት፣ ውፉያት፣ ምሩኻት፣ ከምኡ እውን ኣብ ፖለቲካ ዝሳተፉ ዝነበሩ ንጹሃት ኤርትራውያን ዝተረሸንሉ ከባቢ፣ ንዕኦም ኣብ ሓደ ምዕራፍ ካብ ዝነጥፉ ዘለዉ ሓደ ዝኾነ ውፉይ ማእከለ ሃይለ እዩ። ማእከለ ሃይለ ሓደ ካብቶም ዘተሓባብሩን ነዚ ኩነታት ከኣ ናብ ምዕራፉ ንምብጻሕ ዝጽዕር ዘሎን እዩ። ብዛዕባ ተሳትፎኡ ኣብ ሃገራዊ ጉዳያትን ምስዚ ኣብ ጸዳዱ ተረሺኖም ዘለዉ ዜጋታት ብዛዕባ ዘካይድዎ ዘለዉ ንጥፈታትን ብዝምልከት፣ ከምኡ እውን መንእሰያት ኤርትራ ናጻ ንምምጻእ ከምኡ እውን ልኡላውነታ ንምኽባር ዝተኸፍለ ዋጋ ከቢድ ምዃኑ ብምትሕሓዝ ንመንእሰያት እውን ዝህቦ ምኽሪ ስለ ዘሎ ኣጠቓልል ኣቢሉ መብርሂ ወይ ከኣ ርእይቶ ከካፍለና እዩ። ፈለማ ከኣ ነመስግነካ። ሕራይ የቐንየለይ። ኣነ ንመጀመርያ ንዓኹም እየ ደመስግን፣ ግዜኹምኒ ጉልበትኩምኒ ሂብኩም ኣብ ከምዚኢታት ንክትሳተፉ ብዙሕ ግዜታት ተጥፍእዎ ዘለኹም። ኣነ ንዓኻን ብጾትካን ብዝያዳ ከመስግነካ እፈቱ። ብዝኾነ ግን ብዛዕባ እዚ ክንዛረብ ተኾይንና፣ ኣነ ንመጀመርያ ሽመይ ማእከለ ሃይለ እበሃል። ተወላዲ ናይዛ ዓዲ ኮይነ ከኣ ኣብዛ ዓዲ ተወሊደ ዓብየ ማለት እዩ። እዚ ንሕና ክንገብር ከለና ግን ካብ 76 እዩ እቲ ተወደብናዮ ማለት እዩ። ንውደብ ከለና ብዙሓት እዮም ነይሮም ምሳና ኣብ መንጎኡ ኣብ 77 ከምዚ ሕጂ ዓንተወይ ቴድሮስ ዝበሎ ብዙሓት ከይዶምና እምበሪ ብዙሓት ኢና ነርና። ዳሕራይ ግን እንዳተኸፋፈልና ተሪፍና። እቶም ዝተረፍና ሰባት ግን ኣብ ውፍያን ሰጊርና ብውፍያን ኣብ ቃልሲ ጸኒሕና። ዝተዋህበና ከኣ ብንጥፈት ጽቡቕ ኣብ ተበገስናዮ እውን ሓቂ ሓይሽ ዳርጋ ኩሉ ኣብ ኣሳልጦ እምበር ዳርጋ ዝኸሰርናዮ እውን የለን ኣብቲ ዝነበርናዮ ቃልሲ ማለት እዩ። ዝነበሩ ኣነ ዝያዳ ኣብቲ ቁሩብ ከይሃቡና ናቶም ሰብኣዮም ሰበይቶም ዝኸዱ እንዳ ኣቦይ ብርሃነ ክጠቕሶም ደሊ ኣብቲ ግዜ እቲ ኣዴለተ ቃል ብጣዕሚ ንፍዕቲ ሰበይትን ብርትዕቲ ሰበይትን ኮይነን ተቓሊሸን ደቃልሳና ዝነበራ ሰበይቲ ብምዃነን ኣነ ስጋብ ሕጂ ዋላ ቅድሚ ሕጂ እውን ሂበ ነይረ፣ ሕጂ እውን ደግሞ ኣለኹ ማለት እዩ። ሕጂ እንታይ እዩ ነይሩ እቲ ቃልሲ ቁሩብ ክብድ ዝበለ ነይሩ። ሰበይቲ ካብ ደገ ተሰኪማ ፈንጂ ተሰኪማ ብጀንቢል ኣምፂኣ ንገዛ ተእቱ ነይራ። ንሕና ከዓ ምስ መፃና ከዓ ነቲ ስራሕ ከዓ ንዋፈሮ ነይርና። ኣብቲ ንዋፈሮ ነበርና ከዓ ኩሉ ኣድማዒ ኮይኑ ከይድ ነይሩ። ምክንያቱ ናን ኤሌክትሪካል ነይርና ናይ ፈንጂ ናይ እንታይ እዩ ሳምና ዓይነት ነይርና ብፊዝ ዝቃፀል ዋላ ንዕኡ ተሰኪማህልና ትመፅእ ፈንጂ ተኮይኑ ዓቢ ናይ መኪና እውን ከምኡ ሓደ ፈንጂ ተሰኪማ ትኣቱ። ሕጂ ከምዚታት ነይሩ እቲ ቃልሲ ብዙሕ እዩ ነይሩ። በቲ ዝኸድናዮ ግን ሓቂ ሓይሽ ንዕወት ነይርና። እዚ ቦታ እዚ ክትሪኦ ብጣዕሚ እቲ ዘገርም ኣምሓሩ ኣብዚ ኣባ ጦር ኣብዚ ሕጂ ዘሎ ቀላምጦስ ኣሎ ስጋብ ሕጂ ዝኽሪ። እተን ዓበይቲ ቀላምጦስ ኮይነን ዘለዋ ናይ ኣባ ጦር እየን ነይረን። ኣብኡ ኣቢሎም ነይሮም እዮም። ኣብ ቅድሚ ዓይኖም እዮም። እሶም ሕጂ ነዛ ሕጂ ሒዝናያ ዘለና ቦታ ኣብኡ ደይ ምቕባሮም ከማን ኣብቲ ደንደስ ደንደስ ዝቐብርዎ ነበሩ፣ እሳተን ኣብኡ ስለ ዝነበራ እየን። እተን ኣባ ጦር ኣብኡ ነይረን። ሕጂ እዚ ትራክ ሲ ክንዲ ሰራዊት ኣይኮነን መሊኡ። ትራክ ኤፍ እውን ከምኡ። ትራክ ቢ ከዓ ከምኡ። እዚ በዓል ቃኘው ገለ ሰራዊት እዚ ክትብሎ እውን ኣይትኽእልን ኢኻ፣ ብዝሒ ነይርዎ። ግን እንድዒ እቲ ዕድሜና ደሓን ኢና፣ ክሓይሽ ከምዚ ክስታይ ከይምሰል እምበር ብጣዕሚ ንፉዓት ነይርና። ነቲ ኩሉ ቦታናስ ከም ጻዕዳ ኢድና ስለ ንፈልጦ ጌርና ክንዕወተሉስ ኣይተሸገርናን ከም ሓቂ። ግን ኣብዚ ክብል ከለኹ ጌርና ክንዕወተሉ ከለና ኣምሓራይ እውን ኣብ ነብሱ ብፍላይ ጸላም ኩን እንተኢላ ኣብ ነብሱ ዝመጾ ተዘይኮይኑ ኣብ ካልእ ርሕቕ ዝበለ ካብኡ ተኮይኑ ከበር ዝበሃል የብሉን እምበር ኣኽላባት እውን ነይሮሞም እዮም። ክትሓልፍ ሰምዑኻ፣ ትቃሳቐስ ከለኻ ክትምለስ ሰምዑኻ። ሕጂ ውሕ ኣይገድፉን እዮም። ሕጂ ዘይፈልጡ ኣይኮኑን እቶም ኣምሓሩ፣ ግን ኣብ ነብሶም ከይመጻኻዮም ዝኾነ ይኹን ኣይቃሳቐሱን እዮም ነይሮም እምበር ሓደ ፈንጂ ክትተኽሎ ከለኻስ ማሕረሻ ጌርካ ክትኩዕቶ ኣብ መንጎ ጸላኢ ኮንካ ብማሕረሻ ተኳዒቱ ፈንጂ ክትከል እግርኻ ክትከይድ ከለኻ እያ ትስማዕ ኣይኮነን ዶ? ማሕረሻ ጌርካ ከምዚ ዲግ ክትብልሲ ለይትስ ኩሉ እዩ ዝስማዕ፣ ብእግርኻ እውን ይስማዕ እዩ። ግን ኣብቲ ዝነበረ ኣብ ኩሉ ሓቂ ሓይሽ ዕዉታት ኮይና ከዓ ወፂናዮ። እዚ ሕጂ ዝብሎ ዘለኹ ሕጂ ዓንተወይ ካብቶም ስዉእ ሓደ ብጻየይ ዝነበረስ ኣምጺናዮ ነርና። እዚ ሳምሶም ግርማይ ሃብተማርያም ሕጂ ኣቡኡ እዩ ብኣካል ንዓይ ድዕለኒ ነይሩ ምስቲ ዝነበረና ማለት እዩ። ሕጂ እቲ ናህና ኣቢሉሲ ኣብ ቃልሲ እውን ንሱ እውን ከምኡ ከማና ከም ዝነበረ ድሓር ኢና ኣብቲ ማእሰርቲ ምስ ተኣሰርና ኣብ ማርያም ግንቢ ኢና ነዕልል። ሕጂ ንሕና በዚ ሰምበል በጺሕና ኣብ ሰምበል ናን ኤሌክትሪካል ክንተክል ከለና ዝትኮስ እሳቶም ግን ናይ ሰዓት ተተካሊት ናይ ሰዓት ቦምብ እዮም ገይሮም ነታ ትራንስፎርመር ከቃጽሉ ኣብዛ እንዳ ኣብርሃ ባህታ እዮም። እቲ እሳቶም ሓዲኦም ዓዲ ጓዕዳድ ኮይኑ ሓዲኦም ከዓ ሰላዕ ዳዕሮ እዩ። ሕጂ እዚኣቶም ነታ ስራሕ ተዋሂባቶም ክገብርዋ ከለዉ መጎስ እንዳተኸላ ከሎ ግርማይ ግን ሓላዋይ እዩ ነይሩ። ሓላዋይ ነይሩ፣ ቦምባ ነይርዎ፣ ሽጉጥ ነይርዎ፣ ሓላዋይ ኮይኑ ቃሳቐስ ጸኒሑ ኣብ ኢዱ ምስ ኣበለቶ ግርማይ ጠጠው ክብል ኣይከኣለን፣ ገዲፍዎ ከይዱ። ግርማይ ገዲፍዎ ምስ ከደ መጎስ ሮንዲ ሒዘንኦ፣ ሒዘን ከዓ ማእሰርቲ ብፂሐን። ኣብ ማእሰርቲ እቲ ኩሉ ሕክምንኡ ገለመለ ገይረን ሕክምና ምስ ወሰድኦ ንማእሰርቲ ምስ ተመልሰ መርመራ ተካይድሉ። መርመራ ምስ ተኻየደ ከዓ እታ ዝብላ ዝፀንሐ ግድን ደጊምዋ። ምኽንያቱ ምሳይ ግርማይ ነይሩ፣ ከምዝን ከምዝን ኢልና ከምዚ ኢልና ኢሉ ቃሉ ሂቡ ፀኒሑ። ንግርማይ ግን ኣይቀሰነን፣ ዋላ ወፂኡ እውን ነይሩ ከምቲ ዘዕለለኒ፣ ኣቦይ ንውሒጥዋ እዩ ተባሂሉ ግርማይ መፂኡ ናይ ልምዓት ዝበሃል ስራሕ ነይሩ። ዋላ ኣብ ቁሸት እውን ከምኡ ንሰርሕ ነርና። ባባና ሕጂ ዳንኤል እዩ ነይሩ ናህና ልምዓት ንወፍር ነርና። ሰላማዊ ምሸት ኣዛብኦ ኮይና ንሓድር፣ ምሸት ከዓ ሰላማውያን ኮይና ንሰርሕ ኢና ነርና። ሕጂ ከምዚ ምስ ኮነ እሱ ኣብታ ልምዓት ውዒሉ ቁሩብ ትምህርቲ ስለ ዝነበሮ እሱ እዩ ነቶም ናይ ስርናይ ዝሰርሑ ዝምዝግቦም ነይሩ። ሕጂ ኩሉ ሻዕ ማኪና ክትመጽእ ከላ እየ ዝስከፍ ነይረ እዩ። ትመጽእ ከላ እታ እዚኣተን ንሳተን ከይኮና ኢለ ይስከፍ እሞ ንበዓል መንጉዳ ገጹ እልይ ይብል ካብቲ ልምዓት። ሕጂ ከምኡ እንዳለ ከምኡ እንዳለ እንዳኸደ ግን ምኽሪ ናይ ደቂ ዓዲ ስለ ዝጸንሐ ግን ገዛ ኣትዩ ምሳሕ ክምሳሕ ኢሉ ምስ ኣተወ እዩ ብየማን ንጸጋም ንድሕዝዎ። ድሓር በታ መሕለፊት ሕልፍኒ ዝነበረቶ ግን መሊቕዎ እምበር ብየማን ብቕድሚት ብክልቲኦን መጺኦም ንሳቶም ሒዞም እዮም ነታ ገዛ። ገዛ ብክልቲኡ ምስ ኳሕኩሑ ብክልቲኡ ተኸፊቶም ርኢ ተበልካ ስኢኖሞ። ኣምሊጡ ተባሂሉ ድሓር ከይዱ እሱ ኣብታ ጉድጓድ ኣትዩ እታ ከልቢ እያ ደድሕሪኡ ትኸይድ። ከይዱ። ሕጂ እታ ከልቢ ስቕ ዶ ትበል ውጻእ እያ ትብሎ ነይራ እታ ከልቢ። ምኽንያቱ ትፈልጦ ስለ ዝኾነት። ሕጂ ውሕ ውሕ እንዳለት ከይዶም ዝነበሩ ቀቢጾም እዮም ተመሊሾም ረኺቦሞ። ኣንተ ወንበዴ ናውጣ ኢሎም ሽዑ በዚኣ እዩ ከይዱ። ሕጂ ንዕኡ ኣነ ብምንታይ እየ እቲ ዝያዳ ኣብ ቁጽሪ 7 ነርና ማርያም ግንቢ መማኽርተይ ነይሩ። ሓቂ ሓይሽ ብዙሕ ኢና መሃረምቲ ብዙሕ ነርና። 7 ወርሒ ዝኣክል ኢና መርመራ እንዳጸውዑ ንኽትከት ነርና። ሕጂ ነታ ሓንቲ ናቱ ሕጂ ክብላ ዝደሊ እንታይ እዩ? እሱ ቀዲሙ ምስ ተሃርመ ንሞጎስ ኣቕሪቦምሉ። ግርማይ ኣነ እስኻ ከምዚ ጌርካ ትሕሉ ነርካ፣ ኣነ ኸኣ ኣብዚኣ ገብራ ነይረ፣ ከምዚኣን ከምዚኣን ኮይና፣ ሕጂ ስቕ ኢልካ ነብስኻ ኣይተበላሹ ነጊረየን ኢልዎ። ግርማይ በዚኣ ፈሪሙ ኣሚኑ። እዚኣ ልዕሊ ኩሉ እያ ተጉሆ። ንዓይ ሕጂ ዝኾነ ይኹን ዋላ 10 ሰብ ክመጹኻ ይኽእሉ እዮም ደድሕሬኻ። እዛ ነገር እዚኣ ግን ኣነ ፍጹም ኮነ ኢሎም ተደይኮይኑ እምበር ኣነ ኣይገበርኩን። እታ ማህረምቲ እሳ እያ ልዕሊኣ ትመጸካ የለን ኢሉ በዚኣ ንዓይ ከተባብዓኒ ክኢሉ። እታ ዘተባብዓኒ ከኣ ብኣኣ ቀጺለ። ድሕረይ እውን መሓሪ መጺኡ ነይሩ። መሓሪ እውን ቁሩብ ከም ገለ ኮይኑ ነይሩ፣ ግን ደሓን እቲ ዳሕራይ ተኣሪሙ፣ እቲ ናትና ተኣሪሙ ከኣ ናብዚ ደረጃ እዚ በጺሕና ኣብ 85 ወጺና ማለት እዩ። 83 ነይሩ ቅድሚ 10፣ 85 ኣብ ውሽጢ 2 ዓመት ወጺና። ግን ከቢድ ነይሩ እቲ ዝሓለፍናዮ። ብድሕሪኡ ከኣ ምሳና ዝነበሩ እዚ ከምዚ መሓሪ ክጠቕሶ ዝጸንሐ ገለ ገለ እንዳልዓልካ ነይሮም እንድዮም ብኣርባዕተ ብሓሙሽተ። ኣብታ ኣብ 84 ወርሒ 12 ግን 27 ዝኣኽሉ ብሓንሳእ ምሩኻት መጺኦም ኣብዚኣ ተረሺኖም። ምሳና ዝነበሩ በብወገኖም ድኾት ዝነበሩ እውን ከም በዓል መምህር ሰጊድ ዝተባህሉ ነይሮም፣ ከም በዓል ግርማይ ሃብተማርያም ነይሮም። ኣብ ሰምበል ምስ ገዓዝናዮ ማለት እዩ። ከም በዓል ገብረስላሴ ኣርኣያ ሰላዕ ዳዕሮ ነይሩ። እዚ ግርማይ እውን ሰላዕ ዳዕሮ እዩ። ከም በዓል ሃብተጽዮን ኣብርሃ ድዩ ዝበሃል ዓዲ ጎምበሎ ነይሩ። ሕጂ ከም በዓል መብራህቱ ተስፋይ ኣብዚ ዳዕሮ ቁለት ነይሩ። እዚኦም ሕጂ ንፈልጦም ኣብኡ ዝነበሩ ኣብቲ ግዜ እቲ ምሳና እሱራት ከም በዓል መምህር ሰጊድ ካብኡ መጺኦም ናብዚኣ ዝተረሸኑ። ሕጂ ንሕና ዋላ ኣብቲ ቃልሲ ጥራይ ዘይኮናስ ኣብቲ ሽግር ምስ ኣተና እውን እቶም ካብ መንጎና ተወሲዶም ንሪኦም ነበርና ብዙሕ ሽግራት ዝረኣናዮ ስጋብ ሕጂ ካብ ሓንጎልና ኣይሃሲስኒ እሞ ሕጂ ኸኣ ብኡ እዩ እዚ መቓብር ሓርበኛ ኢሉ ምስ ተጀንበረ ቁሸት ከም ሓቂ ክንደኣ ትወስኽ ብጣዕሚ ብዛዕባ እዞም መቓብር ሓርበኛ ኣገዳስነት ክነግረካ ኣይክእልን እየ። ካብ 91 20 ሰነ ካብ ዝጅምበር ኣትሒዞም ስጋብ ሕጂ ጸሎተ ፍትሓት እንዳገበሩ ቀዳም እዛ ንኣብነት እታ 19 ክትከውን ከላ ሰልፊ ሽምዓ፣ ዕለት 20 ክትከውን ከላ ከዓ ኣብ ስርዓት ዳሶም ገይሮም ዝኾነ ይኹን ካብዚ ከባቢታት ኩሉ ጋሻኡ እንዳተቐበሉ ከዓ ብዛዕባ ከምዚ ሎም መዓልቲ ዝወዓልናዮ መብዛሕትኡ ከምኡ ብኸምኡ ኢና ነካይድ። ስለዚ እቲ ፈነወ እንዳ ዜና ኢና ዘይረኸብናዮ እምበር ዋላ ኣብዚ ዓዲ እውን ኣለና። ምኽንያቱ እቲ ምምሕዳር ብዓቕሙ ዝስንዶ ዝነበረ ስነዳታት እውን ኣይሰኣነናን ማለት እየ። ሕጂ ከምዚ እዩ። ንሕና ንፈልጦ እውን ክንደይ ኣብዚ ስለ ዘለዉ፣ ክንደይ ኣሕዋትና እውን ኣብዚ ዝተረሸኑ ስለ ዘለዉ፣ በዓል ተኽላይ ሊቆም ንብሎም ተኽላይ ተስፋይ ኣብዚ ደቂ ቁሸት ኣለዉ። በዓል ስምኦን ኣምሃጽዮን ወዲ ቁሸት እውን ኣለዉ። ዳርጋ እቲ ሰብሲ በዚ እውን መሊኦም በዓል ወክድባ፣ በዓል ክብሮም ዘመን ኣለዉ። በዓል መብራት ዕቑባጽዮን እምባደርሆ ኣላ። ዳርጋ ናታ ሰዓብቲ እውን ብዙሓት ነይሮም። ሕጂ እቲ ግዜ ነዊሑ እውን ትስማቶም ከለን ከለን ክንብሎም ቁሩብ ትርር ይብለና እምበር፣ ስለዚ ብዚ ዘይወደቐ ሰብ የለን። ኣብዚ ብዙሕ ሰብ እዩ ወዲቑ ዘሎ። ሕጂ ኣብዚ እንታይ እዩ እቲ ሕጂ ክንብል ዝግብኣና? ነዚኦምሲ ስጋዕ እዛ ሰዓት እዚኣ ኮለል ንብል ዘለና። እዞም ደቂ ዓዲ ኣብዚ ኣለዉ ንፉዓት ሓደ ሓሙሽተ ሽዱሽተ ኮኑ ከም በዓል ረዘነ ሸቃ። ንሳቶም እዮም ስጋዕ እዚ ሰዓት እዚ ኮለል እንዳበሉ 5 ድቦም የብሎ 10 ድቦም የብሎም፣ ግን ኣብዚ ደረጃ ኣብፂሖም ኣለዉ። ሕጂ ኸዓ ኣተሓሒዞምና። ንሕና እውን ባዶ ሽዱሽተ እውን ሓቂ ሓይሽ ተበጊሱ ገንዘቡ ኣፍሲሱ እውን እቲ ሓገዝ ኢና ዘይረኸብና እምበር እቲ እምኒ ንኽፍንቀል ማይ ቡምባ ናብኡ ንኽትኣቱ ገለ ኣብ መዕለቢኡ ንኽበፅሕ ፃዕርታት እውን ስጋብ ሕጂ ዳርጋ ኣብ ክስታይና ኣለዎ ኩላህና ነፍሲ ወከፍና። ሕጂ ግን እንታይ እዩ እቲ ሰብ በዚ ፋሕ ኢሎም ሰብ ኣይፈልጦም እዩ። ዳሕረዋይ ወለዶን መንእሰይ ኣይፈልጦም እዩ። እቶም ንሕና ዘርከብና ኣብቲ ግዜ እቲ ጥራይ ኢና ንፈልጦም። እንታይ እዮም፣ ኣበይ እዮም፣ ከመይ ንሕና ጥራይ ኢና ንፈልጥ። እቲ ዘይፈልጥ መንእሰይ ግን ኣብ ዝባኖም ሸይን መጺኡ ኣብ ዝባኖም ጉሒፈን ኸዳ። ሕጂ እዚ ክኸውን ከሎ ንዓና የሳቕየና። ሕጂ ግን እዞም ሰባት እዚኦም፣ እዞም ጀጋኑ እዚኣቶም ነዚ ብርሃን ዝሃቡናሲ ገለ መዕረፊ ረኺቦም ኣብዛ መዕረፊኦም እንተተዓርፉ ኩሉ ሰብ እውን ምዓረፈ እምበር ሕጂ ኣብዚ ዘይተሰውኦ ቤተሰብ የለን። ኣብዚ ኣስላማይ ኣይፈሊ፣ ክስታናይ ኣይፈሊ፣ ኤርትራዊ ዝኾነ ትሽዓተ ብሄር ኣብዚ ኣሎ። እዚ ትሽዓተ ብሄር እዚ ግን ንኹሉ ሰብ ስለ ዝምልከቶ ብዛዕባ እዚ ገለ መንግስቲ ሓገዝ ረኺብናሲ ነዚኦም ኣብ መዕረፊኦም ከዕርፉ እሳ እያ እታ ድልየትና በሃላይ እየ እሞ። የቐንየልና ማእከለ ሃይለ ስለቲ ርእይቶኻ ከምኡ እውን ስለቲ ትገብሮ ዘለኹም ጻዕርን እቲ ድሌታት እውን ክማላእ ኣለዎ ነዞም ሰማእታት ዝበልካዮ ኸዓ።